ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ቀዳም 8 ሕዳር ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ኣርእስተ ዜና ከቐድም። ኣብ ፕሮጀክት ሕርሻ ገርሰት ዝካየድ ምርባሕ እንስሳታት ጽቡቕ ውጽኢት ይርከቦ ከም ዘሎ ተሓቢሩ። ተራ ኮም ኣብ ምቅላል ተርእዮ ማሕበራዊ ሕሰም ዝሓሸ ኣማራጺ ምዃኑ ሚኒስትሪ ዕዮን ማሕበራዊ ድሕነትን ገሊጹ። ሃኮስኤ ጨንፈር ዞባ ጋሽ ባርካ ንኣባላቱ ስልጠና ምሕደራን መሪሕነትን ወዲቡ። ኣሜሪካ ንቅልውላው ሓውሲ ደሴት ኮርያ ዘጋድድ ስጉምትታት ክትወስድ ከም ዘላ ሰሜን ኮርያ ከሲሳ። ሰራዊት ናይጀርያ ብዘካየዶ ስርሒት ልዕሊ 40 ኣሸበራውያን ከም ዝቐተለ ገሊጹ። ስጳኛ ነቲ ኣባላት ኔቶ ወሰኽ ባጀት ንምግባር ዝገብርኦ ስምምዕ ክትጽንበሮ ፕሬዚደንት ትራምፕ ጸዊዑ። ኣብ ዝርዝራቱ ክንሰግር፣ ኣብ ፕሮጀክት ሕርሻ ገርሰት ዝካየድ ምርባሕ እንስሳታት ብዝግበረሉ ዘሎ ወፍሪ ጽቡቕ ውጽኢት ይርከቦ ከም ዘሎ ሓላፊ ልምዓት ጥሪት ኣቶ ክብሮም ገብሩ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ክብሮም፣ ምርባሕ ጥሪት ምስቲ ካልእ መደባት ሕርሻዊ ልምዓት ብዕቱብ ይስራሓሉ ከም ዘሎ ብምጥቃስ፣ ግቡእ ኣልያ እናተገብረለን ዝተራብሓ ከብቲ፣ ኣባጊዕን ኣግማልን ኣብ ግዜ በዓላት ብርትዓዊ ዋጋ ናብ ሕብረተሰብን ዝተፈላለያ ትካላት መንግስትን ከም ዝሽየጣ ኣረዲኡ። ኣብቲ ፕሮጀክት እኹል ማይን ተወሳኺ መግብን ኣብ ርእሲ ምህላዉ፣ ጥዕነአን ዝከታተሉ ክኢላታትን ጓሶትን ብምምዳቦም፣ ቁጽሪ ናይ ስጋ ከብትን ጤለ በጊዕን ካብ ግዜ ናብ ግዜ ይውስኽ ከም ዘሎ ዝጠቐሰ ኣቶ ክብሮም፣ ኣቕርቦት ኣብ ህሉው ቁጽሪ ጥሪት ከም ስለ ዝምርኮስ በብዓመቱ ከም ዝፈላለ ሓቢሩ። ኣቶ ክብሮም ኣብ መወዳእታ፣ ኣብ ውሽጢ ፕሮጀክት ሕርሻ ገርሰት ዝካየድ ዘሎ መስርሕ ምርባሕ ጥሪት ብቐንዱ ኣብ ምውሓስ ቀረብ ስጋ ዘተኮረ ኮይኑ፣ እተን ዘለዋ ዓሌት ብርኩት ምህርቲ ጸባን ስጋን ዝህባ ብምዃነን፣ ኣብ ቀጻሊ ቁጽረን ንምስሳን ከም ዝስራሕ ኣረጋጊጹ። ምዕዛዝ ተራ ኮም ኣብ ምቅላል ተርእዮ ማሕበራዊ ሕሰም ዝሓሸ ኣማራጺ ምዃኑ ተገሊጹ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ዘዳለዎ ትሕዝቶ ዳንኤል ገብረሂወት ከተቕርቦ እያ። ማሕበራዊ ሕሰም ንምእላይ ተራ ኮም እቲ ዝሓሸ ኣማራጺ ምዃኑ ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ ገሊጹ። ክፍሊ ማሕበራዊ ድሕነት ልምድን ባህልን ሕብረተሰብ፣ ተመክሮታት ብረታዊ ቃልስና፣ መኸተ ኣንጻር ድኽነት፣ ማሕበራዊ ፍትሒ፣ ከምኡ እውን ርእሰ ምርኮሳን ኮማዊ ተሳትፎን ዝኣመሰሉ መትከላትን ፖሊሲታትን መንግስቲ ኤርትራ መሰረት ገይሩ፣ ኩሉ መልክዓት መነባብሮ ዜጋታት ንምምሕያሽን ዓቕሚ ሰብ ንምምዕባልን ኣብ መላእ ሃገር ተዘርጊሑ ንጥፈታቱ ከም ዘካይድ ሓቢሩ። ማሕበራዊ ጸገማት ዘጋጠሞም ኣካላት ሕብረተሰብ ንጸገማቶም በዲሆም፣ ነብሶም ክኢሎም፣ መነባብሮኦም ንኸካይዱን ህይወቶም ንኽመርሑን ኣብ ዝግበር ዘሎ ጻዕሪ፣ ተራን ኣበርክቶን መንግስታውያንን ዘይመንግስታውያንን ብሕታውያን ትካላትን ልዑል ኣገዳስነት ከም ዝኾነ ዝገለጸ ኣቶ ምሕረተኣብ፣ ካብ ዘለዎ ንላዕሊ ክሕይል ከም ዘድሊ ኣገንዚቡ። ማሕበራዊ ሕሰም ንምቅላል ብቐንዱ ስድራ ቤታዊ መልክዕ መነባብሮን ኮማዊ ሰረት ዘለዎ ኣተሓሕዛ እቲ ዝበለጸን ካልኣይ ኣማራጺ ዘይብሉን ምዃኑ ብምጥቃስ፣ ነዚ ንምሕያል ኣብ ቀዳማይ መንፈቕ ናይዚ ዓመት ን260,000 ህዝቢ ዘሳተፈ ጎስጓስ ከም እተኻየደ ኣብሪሁ። በዚ መሰረት ኣብ ቀዳማይ መንፈቕ ናይ 2025 ን1378 ቆልዑ ዝሓቕፉ 387 ስድራ ቤታት ናይ መትከል እግሪ ደገፍ ከም እተዋህበ፣ ን7320 ቆልዑ ካብ መኣዲ ትምህርቲ ንኸይበኹሩ ናይ ናውቲ ትምህርቲ ሓገዝ ከም እተገብረ፣ ን12 ተናበይቲ ጎደና ሞያዊ ስልጠናታት ከም እተወደበ፣ ን311 ዘኽታማትን ግዳያት ኤችኣይቪን ድማ ሓገዝ ከም እተገብረሎም ገሊጹ። ስንኩላን ነብሶም ክኢሎም መነባብሮኦም ከመሓይሹ እውን ዝተፈላለየ መደባት ተሃድሶን ሓገዛትን ከም ዝትግበር ዝሓበረ ኣቶ ምሕረተኣብ፣ ኣብ ቀዳማይ መንፈቕ ብዘይካቲ ንመነባብሮኦምን ንሕክምናኦምን ዝግበር ወጻኢታት፣ ኣብ መዓስከር ደንደን ንዝርከባ 249 ስድራ ቤታት ንነፍሲ ወከፈን ወርሓዊ 1800 ናቕፋ፣ ኣብ ዞባታት ንዝርከቡ 3340 ተኣለይቲ ስንኩላን ድማ ንነፍሲ ወከፎም ወርሓዊ 1000 ናቕፋ ከም እተዓደለ ብምሕባር፣ ኣብ ዝተጠቕሰ ግዜ ብጠቕላላ ኣስታት 30 ሚልዮን ናቕፋ ወጻኢታት ከም እተገብረ ኣረዲኡ። ብተወሳኺ ንስንኩላንን ጽጉማት ደቂ ኣንስትዮ መንእሰያትን ከምኡ እውን ናይ ዕድመ ሰብ ጸጋ ኣብ ምርጫኦም ዝተመርኮሰ ናይ መትከል እግሪ ሓገዝን ሞያዊ ስልጠናን ከም እተበርከተ ኣፍሊጡ። ኣብ መወዳእታ ኣቶ ምሕረተኣብ ኣብ ቀዳማይ መንፈቅ 2025 መንግስቲ ንስድራ ስውኣት ብጠቕላላ ልዕሊ 74 ሚልዮን ናቕፋ ደበስ ክኸፍል እንከሎ፣ ኣብ ውሽጥን ወጻእን ዝነብሩ ዜጋታት ን997 ስድራ ስውኣት ዘበርከትዎ ልዕሊ 4.6 ሚልዮን ናቕፋ ንዝምልከተን ስድራ ስውኣት ከም እተዓደለ ገሊጹ። ሃገራዊ ኮንፈረንስ ሰራሕተኛታት ኤርትራ ጨንፈር ዞባ ጋሽ ባርካ ኣብ ትካላት ኤሪቴል፣ ባንክ፣ ሓይሊ ኤሌክትሪክ፣ ትካል እምኒ ዓሪ፣ ኣገልግሎት ፖስታ፣ ምክፍፋል ኮካ ኮላ፣ ሕርሻ ንግድን ሸምሸምያ፣ ከምኡውን ኩባንያታት ህንጻ ሰገን ብድሆ ዝነጥፉ ሰራሕተኛታት ኣብ ከተማ ባረንቱ ስልጠና ምሕደራን መሪሕነትን ሂቡ። ነቲ ሞያዊ ዓቕሚ ሰራሕተኛታት ክብ ንምባል ዝዓለመ ካብ 4 ክሳብ 6 ሕዳር ዝተወደበ ስልጠና ኣብ ማእከላይ ቤት ጽሕፈት ሃኮሴ ሓላፊ ምምሕዳርን ፋይናንስን ኣቶ ተስፋይ ግርማይን ኣቦ ወንበር ፌደሬሽን ሰራሕተኛታት ወሃብቲ ኣገልግሎት ኣቶ ሚካኤል መብራህቱን እዮም ሂቦሞ። እቲ ስልጠና ምሕደራን መሪሕነትን፣ ኣገዳስነት ውዳቤን ሜላታት ኣፈታትሓ ግርጭታትን፣ ኣገባብ ኣመራርሓ ማሕበርን ሓበራዊ ዘተን፣ ከምኡውን ድሕነት ጥዕና ሰራሕተኛታት ኣብ ቦታ ስራሕን ተዛማዲ ዛዕባታትን ዘጠቓለለ ምንባሩ ሓላፊ ጨንፈር ሃኮሴ ዞባ ጋሽ ባርካ ኣቶ ዓብዱ ሳልሕ ሓቢሩ። እዚ ከምዚ ኢሉ እንከሎ፣ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ጨንፈር ዞባ ጋሽ ባርካ ኣብ ኣገዳስነት ምፍጣር ውሑስን ኣዕጋብን ስራሕ ከምኡውን ረብሓታት ጥዑይ ዝምድና ኣብ ኣፍራይነት ዘተኮረ ኣስተምህሮ ንሰልጠንቲ ሂቡ። ኣብ ንኡስ ዞባ ተሰነይ ኣፍልጦ መንእሰያት ተምሃሮ ኣብ ኣገዳስነት ትምህርትን ሕግን ክብ ንምባል ዝዓለመ ሰሚናር ተኻይዱ። ሓላፊ ቤት ጽሕፈት ሃማመተኤ ኣብቲ ንኡስ ዞባ መንእሰይ መለስ ገብራይ ንኣስታት 4000 ተምሃሮ ማእከላይን ካልኣይን ደረጃ ኣብ ዝገበሮ ሰሚናር ንቕሓቶምን ውዳቤታቶምን ብምሕያል ብሉጽ ፍልጠትን ብቕዓትን ክድልቡ ኣዘኻኺሩ። ኣዛዚ መደብር ፖሊስ ንኡስ ዞባ ተሰነይ ካፕተን ዓብደል ኑር ሸሪፍ ብወገኑ፣ ሕጊ ምፍላጥ ድሕነት ንምርግጋጽ ምዃኑ ብምጥቃስ፣ ኣብቲ ንኡስ ዞባ መብዛሕትኦም ገበናትን በደላትን ፈጸምቶም መንእሰያት ስለ ዝኾኑ፣ ተምሃሮ ሕጊ ብምኽባር ትምህርቶም ብግቡእ ክከታተሉ ጸዊዑ። ኣብ መደበር ፖሊስ ንኡስ ዞባ ተሰነይ ሓላፊ ምክልኻል ገበን ሮሞዳን ዑመር ብወገኑ፣ ተምሃሮ ንነብሶም ጥንቁቓት ኮይኖም ኣብ ምክልኻል ገበን ተርኦም ከዕዝዙ ተላብዩ። ኣብ መወዳእታ ተምሃሮ ነቲ ብምውሃድ ሃማመተኤን ፖሊስን ዝተዋህቦም ኣስተምህሮ ብምምስጋን ኣብ ምትግባሩ ዓቲቦም ከም ዝሰርሑ ኣረጋጊጾም። ኣብ ንኡስ ዞባ ዒላ በርዒድ ምምሕዳር ከባቢ ሓሊብ መንተል ኣብ እትርከብ መደበር ጥዕና ቁጽሪ ምክትታል ቅድሚ ሕርሲ ዝገብራ ኣዴታት ዕቤት ከም ዘመዝገበ ተገሊጹ። ሓላፊ መደበር ጥዕና ሓሊብ መንተል ነርስ ኣፈወርቂ ይስሓቅ ንኤሪና ብዝሃብዎ ሓበሬታ፣ ኣብ ዝሓለፈ 9 ኣዋርሕ ክትትል ዝገበራ ካብ ዝጀመራ ነፍሰ ጾራት እተን 40 ሚእታዊት ኣርባዕተ ግዜ፣ እተን 30 ሚእታዊት ድማ ሸሞንተ ግዜ ከም ዝገበራ ሓቢሩ። ኩለን እተን ምክትታል ዝገበራ ኣዴታት ኣብ ትካል ጥዕና ከም ዝሓርሳ ጠቒሱ ድማ፣ ኣብ ገዛ ዝሓርሳ ኣዴታት ከም ዘየለዋ ገሊጹ። ካብተን ስሩዕ ምክትታል ዝገብራ ነፍሰ ጾራት እተን 52 ሚእታዊት ምስ መጻምድተን ብምምጻእ ዘድሊ መርመራታት ከም እተኻየደሎም ዝሓበረ ነርስ ኣፈወርቂ፣ ነዚ ንምዕባይ ውሁድ ጻዕርታት ከም ዘድሊ ኣገንዚቡ። ኣብ መወዳእታ ድማ፣ ሕጽረት ላቦራቶርን ጸሓያዊ ጸዓትን ቁላሕታ ክግበረሉ ተላብዩ። መደበር ጥዕና ሓሊብ መንተል ንነበርቲ ዓድታት ሓሊብ መንተል፣ ጎሉ፣ ሓሰን፣ ሻሪክን ብሱቕን ኣገልግሎት ትህብ። ክቡራትን ክቡራንን፣ ቀጺሉ ብዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣሜሪካ ንቅልውላው ሓውሲ ደሴት ኮርያ ዘጋድድ ስጉምትታት ትወስድ ከም ዘላ ሰሜን ኮርያ ሎሚ 8 ሕዳር ከሲሳ። ሰሜን ኮርያ ነዚ ክሲ እዚ ዘቕረበት፣ ኣሜሪካ ኒውክሌሳዊ ኣጽዋር ዝዋደደላ ዓርሞሽሽ መርከብ ውግእ ናብቲ ከባቢ ድሕሪ ምልኣኻ እዩ። ኣሜሪካ እቲ ተልእኾ ምስ ደቡብ ኮርያ ሓበራዊ ልምምድ ንምክያድ ዝዓለመ ምዃኑ እኳ እንተገለጸት፣ ሰሜን ኮርያ ግና ኣብ ልዕሊኣ ጸቕጢ ንምፍጣር ከም ዝኾነ ብምጥቃስ፣ መልሰ ግብሪ ከም እትህበሉ ሓቢራ ኣላ። ሰሜን ኮርያ ሚኒስትርታት ምክልኻል ኣሜሪካን ደቡብ ኮርያን ኣብ ዝሓለፈ ሳልስቲ ድሕሪ ዘካየድዎ ዝርርብ፣ ፈተነ ባለስቲክ ሚሳይል ከም ዘካየደት ዝዝከር እዩ። ሉዓላውነታ ንምውሓስ ኣድላይ ዝበለቶ ስጉምትታት ከም እትወስድ እያ ሰሜን ኮርያ ብተደጋጋሚ ክተጠንቅቕ ጸኒሓ። ኣሜሪካን ደቡብ ኮርያን ዘካየዶ ሓበራዊ ወተሃደራዊ ንጥፈታት ልዕሊ ዝኾነ እዋን ሰፊሑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ሰራዊት ናይጀርያ ብ7 ሕዳር ኣብ ሰሜናዊ ክፋል ሃገሩ ብዘካየዶ ስርሒት ልዕሊ 40 ኣሸበራውያን ከም ዝቐተለ ገሊጹ። በቲ ስርሒት ልዕሊ 100 ከም ዝቖሰሉን ብርክት ዝበለ ፈኮስትን ከበድትን ተተኮስቲ ከም እተማረኸ እውን እቲ ሰራዊት ኣፍሊጡ። እቲ ስርሒት ሰለስተ ሰሙን ኣብቲ ከባቢ ካብ እተኻየደን ህይወት ልዕሊ 50 ሰባት ዝቐዘፈን ሽበራዊ መጥቃዕቲ እዩ ዝስዕብ ዘሎ። ሰፊሕ ክፋል ሰሜናዊ ምብራቕ ናይጀርያ ኣብ ትሕቲ ዕጡቓት ወዲቑ ከም ዘሎ ዝጠቐሱ ጸብጻባት፣ ብሰንኪ ጸጥታ ናይቲ ከባቢ እናንቆልቆለ ከም ዝኸደ የረድኡ። መንግስቲ ናይጀርያ ኣብቲ ከባቢ ገዚፍ ሰራዊት ብምውፋር ተደጋጋሚ ስርሒታት ከካይድ ጸኒሑ ኣሎ። ኣብ ሰሜናዊ ምብራቕ ናይጀርያ ካብ 2009 ብዝቕጽል ዘሎ ጸጥታውን ወተሃደራውን ቅልውላው ልዕሊ 40,000 ሰባት ከም እተቐትሉን ልዕሊ 2 ሚልዮን ከም እተመዛበሉን ይጥቀስ። ፕሬዚደንት ዶናልድ ትራምፕ ስጳኛ ነቲ ኣባላት ኔቶ ወሰኽ ባጀት ንምግባር ዝገበርኦ ስምምዕ ክትጽንበሮ ደጊሙ ጸዊዑ። ኣባል ኔቶ 5 ሚእታዊት ኣብ ጃምላ ሃገራዊ እቶተን ንምክልኻል ክስልዓ ኣብ ዝሓለፈ ወርሒ ሰነ ከም እተረዳድኣ ዝፍለጥ ኮይኑ፣ ስጳኛ ግና ከም ዘይተቐበለቶ ይጥቀስ። ቀዳማይ ሚኒስተር ስጳኛ ፔድሮ ሳንቼዝ ኣባላት ኔቶ ባጀት ንምውሳኽ ዝበጽሕኦ ምርድዳእ ዘይምኽኑይ ምዃኑ ብምጥቃስ እዩ ነጺግዎ ዘሎ። ስጳኛ ኣብቲ ስምምዕ ምስ ዘይትጽንበር ኣብ ልዕሊኣ ተወሳኺ ቀረጽ ከም ዝውስን ከጠንቅቕ ዝጸንሐ ፕሬዚደንት ትራምፕ ነቲ መደብ ከተግብሮ ምዃኑ ኣፍሊጡ ኣሎ። ኣባላት ኔቶ 2 ሚእታዊት ናይ ጃምላ ሃገራዊ እቶተን ነቲ ኪዳን ክስልዓ ኣቐዲሙ ንዝነበረ ስምምዕ እየን ናብ 5 ሚእታዊት ክብ ከብልኦ ተረዳዲአን ዘለዋ። ይኹን እምበር ሓያሎ ኣባላት ነቲ 2 ሚእታዊት እውን ክኸፍላ ከም ዘይጸንሓ ጸብጻባት የረድኡ። ዝዓበየ ባጀት ናይቲ ኪዳን ክትሽፍን ዝጸንሐት ኣሜሪካ ኣባላት ስልዒተን ክብ ከብላ ክትጸውዕ ጸኒሓ ኣላ። ብጉዳይ እጀታ ባሕሪ ደቡብ ቻይና ኣብ መንጎ ህዝባዊት ሪፓብሊክ ቻይናን ፊሊፒንስን ዝጸንሐ ምትፍናን መሊሱ ከም ዝኸረረ ተገሊጹ። እዚ ዝተገልጸ ፊሊፒንስ ምስ መሻርኽታ ሓቢራ ኣብቲ ማያዊ ኣካል ተኾታኺ ወተሃደራዊ ንጥፈታት ተካይድ ከም ዘላ ካብ ቻይና ድሕሪ ዝመጻ ክሲ እዩ። እቲ ሓበራዊ ወተሃደራዊ ልምምድ ዘጠቓለለ ንጥፈታት ንኩነታት ባሕሪ ደቡብ ቻይና መሊሱ ዘኸርር ምዃኑ ዝጠቐሰ ሚኒስትሪ ምክልኻል ቻይና ክቋረጽ ተማሕጺኑ ኣሎ። ኣብ ዝሓለፈ ወርሒ ጥቅምቲ ሓበራዊ ወተሃደራዊ ልምምድ ዘካየዳ ኣሜሪካን ፊሊፒንስን ኣብ ጸጥታ ዘተኮረ ስምምዕ እውን ከም እተፈራረማ ዝዝከር እዩ። ቻይና ነቲ ወተሃደራውን ጸጥታውን ንጥፈታት ብኣግኡ ከም እተቓወመቶ ኣይርሳዕን። ቻይናን ፊሊፒንስን ብእጀታ ባሕሪ ደቡብ ቻይና ክወቃቐሳ ናይ ፈለማ እኳ እንተዘይኮነ፣ ብፍላይ ኣብዚ ዓመት እዚ ግና መሊሱ ከም ዝዛየደ ጸብጻባት ይሕብሩ። ቻይና ዝዓበየ ክፋል ባሕሪ ደቡብ ቻይና እጀታኣ ምዃኑ ክትገልጽ እንከላ፣ ፊሊፒንስ፣ ቪየትናም፣ ማሌዥያ፣ ኢንዶኔዥያን ብሩናይን እውን እቲ ማያዊ ኣካል ከም ዝብጽሐን ይምጉታ እየን። ህዝባዊት ሪፓብሊክ ቻይና ኣቐዲማ ካብ ዝሰርሓተን ዝማዕበለት ምዃና ዝገለጸታ ዓርማሽሽ መርከብ ውግእ ናብ መሳርዕ ምክልኻላ ጸንቢራ። እዛ ፉጂያን ዝተሰምየት ዘመናዊት መርከብ ኒክለሳዊ ኣጽዋር ዝዋደደለን ነፈርቲ ኲናት ክትስከም ምዃና ኣብ ምምዕባል ዓቕሚ ምክልኻላ ሃገሩ ተረኡ ልዑል ከም ዝኸውን ፕሬዚደንት ሺ ጂንፒንግ ገሊጹ። ዛጊት ብዓይነት ነዛ ሓዳስ መርከብ ውግእ እትመሳሰል ዝወነነት ሃገር ኣሜሪካ ጥራይ ምዃና እዩ ዝሕበር። ህዝባዊት ሪፓብሊክ ቻይና ኣቐዲማ እውን ነፈርቲ ኲናት ዝስከማ ክልተ ዓርሞሽሽ መራኽብ ውግእ ከም ዘማዕበለት ጸብጻባት የረድኡ። ቻይና ኣብ ቁጠባዊ፣ ወተሃደራውን ቴክኖሎጂካውን መዳያት እወታዊ ገስጋስ ካብ ዘመዝግባ ዘለዋ ሃገራት ምዃና ይጥቀስ። ቱርኪ ሸመተ S-400 ዝተሰምየ ስርዓተ መከላኸሊ ሚሳይል ሩስያ ከተቋርጾ ካብ ኣሜሪካ ንዝቐረበላ ጻውዒት ደጊማ ነጺጋቶ። ኣብ 2019 ክልተ ካብቲ ዘመናዊ ኣጽዋር ዝዓደገት ቱርኪ፣ ሉዓላውነታ ንምውሓስ ተወሰኽቲ ክትሽምት ምዃና ኣብ ዝግለጸሉ ዘላ እዋን እዩ ክተቋርጾ ጻውዒት ዝመጻ ዘሎ። ፕሬዚደንት ጣይብ ኤርዶጋን፣ እቲ ኣጽዋር ኣብ ምዕባል ወተሃደራዊ ዓቕሚ ቱርኪ ኣገዳሲ ምዃኑ ብምጥቃስ፣ ሃገሩ ንምሽማቱ ዝኣተወቶ ስምምዕ ከም እትቕጽሎ ኣነጺሩ ኣሎ። ቱርኪ ነቲ ስርዓተ ሚሳይል ድሕሪ ምሽማታ፣ ኣሜሪካ ክትሸጠላ ወጢና ዝነበረት F-35 ዝተሰምያ ነፈርቲ ኲናት ከም ዘቋረጸቶ ኣይርሳዕን። ኣሜሪካ ነተን ነፈርቲ ክትሸጠላ እንተኾይና፣ ነቲ ምስ ሩስያ ዝበጽሓቶ ስምምዕ ክትስርዞ'ያ ክትጽውዕ ጸኒሓ ዘላ። ካብ ቀንዲ መሻርኽቲ ሩስያ ዝኾነት ህንዲ፣ ኣብ 2018 ብልዕሊ 5 ቢልዮን ዶላር ሓሙሽተ S-400 ስርዓተ መከላኸሊ ሚሳይል ምሽማታ ጸብጻባት የረድኡ። ኣብ ዝሓለፈ 10 ኣዋርሕ ናይ ወጻኢ ንግዲ ህዝባዊት ሪፓብሊክ ቻይና ብ3.6 ሚእታዊት ከም ዝዓበየ ተገሊጹ። ቻይና ኣብዘን ዝተጠቕሳ ኣዋርሕ ምስ ኣመሻርኽታ ልዕሊ 5 ትሪልዮን ዶላር ዝግመት ንግዳዊ ምልውዋጥ ከም ዘካየደት እዮም ጸብጻባት ዝጠቕሱ። መጠን ሰደድ ልዕሊ 3 ትሪልዮን ዶላር፣ መጠን እታው ድማ ልዕሊ 2 ትሪልዮን ዶላር ከም ዝግመት ድማ ኣብቲ ጸብጻብ ተጠቒሱ ኣሎ። ቻይና ኣብ ዝሓለፈ ወርሒ ጥቅምቲ ጥራይ ልዕሊ 520 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየደት እዩ ዝጥቀስ። ሜካኒካዊ፣ ኤሌክትሮኒካውን ቴክኖሎጂካውን ፍርያት ኣብቲ ንግዳዊ ገስጋስ ዝለዓለ ተራ ከም ዝነበሮም ሰብ መዚ ንግዲ ቻይና ገሊጾም ኣለዉ። ኣብ 2024 ቁጠባ ህዝባዊት ሪፓብሊክ ቻይና ብ5 ሚእታዊት ከም ዝዓበየ ዝሕብሩ ጸብጻባት፣ እዚ መጠን ኣብዚ ዓመት እዚ እውን ክድገም ከም ዝኽእል ይእምቱ። ዶባዊ ምትፍናን ጎረባብቲ ሃገራት ኣፍጋኒስታንን ፓኪስታንን ብዘተ ንምዕራፍ ዝካየድ ዘሎ ጻዕሪ ኣብ ሓደጋ ክኣቱ ከም ዝኽእል ይግለጽ ኣሎ። እዚ ዝተሓበረ ሰራዊት ክልቲአን ሃገራት ትማሊ 7 ሕዳር ብዘካየድዎ ምልውዋጥ ተኹሲ ልዕሊ 10 ሰባት ድሕሪ ምቕታሎም እዩ። እዚ ሓድሽ ግጭት ንተግባራውነት ናይቲ ተበጺሑ ክበሃል ዝጸንሐ ስምምዕ ምቁራጽ ተኹሲ ዝዕንቅፍ ምዃኑ ናይ ቀረባ ተዓዘብቲ ሓቢሮም። ክልቲአን ሃገራት በዚ ሓድሽ ክስተት ንሓድሕደን ይወቓቐሳ ኣለዋ። ኣስታት ሓደ ወርሒ ኣቑጺሩ ብዘሎ ዶባዊ ምትፍናን ዘስዓቦ ግጭት ካብ ክልቲኡ ወገን ልዕሊ 50 ሰባት ክቕተሉ እንከለዉ ኣስታት 500 ከም ዝቖሰሉ ጸብጻባት ሓቢሮም። ክቡራትን ክቡራንን ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ፕሮጀክት ሕርሻ ገርሰት ዝካየድ ምርባሕ እንስሳታት ጽቡቕ ውጽኢት ይርከቦ ከም ዘሎ ተሓቢሩ። ተራ ኮም ኣብ ምቅላል ተርእዮ ማሕበራዊ ሕሰም ዝሓሸ ኣማራጺ ምዃኑ ሚኒስትሪ ዕዮን ማሕበራዊ ድሕነትን ገሊጹ። ሃኮሴ ጨንፈር ዞባ ጋሽ ባርካ ንኣባላቱ ስልጠና ምሕደራን መሪሕነትን ወዲቡ። ኣሜሪካ ንቕልውላው ሓፍቲ ደሴት ኮርያ ዘጋድድ ስጉምትታት ትወስድ ከም ዘላ ሰሜን ኮርያ ከሲሳ። ሰራዊት ናይጀርያ ብዘካየዶ ስርሒት ልዕሊ 40 ሽበራውያን ከም ዝቐተለ ገሊጹ። ስጳኛ ነቲ ኣባላት ኔቶ ወሰኽ ባጀት ንምግባር ዝገበረኦ ስምምዕ ክትጽንበሮ ፕሬዚደንት ትራምፕ ጸዊዑ። ንምክትታል ክሪ መስክን ምስ ተረፍ መደባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ ምሸት።